ብዛዕባ ናይ ደቅና ናይ መንእሰያትናን ጾር ከም ዘለካ ፈልጥ እየ ብዛዕባ እዚ ነዚ ቤተ ክርስቲያናትና ትሪኦ ነገር እንታይ ኣሎ ናልባት በታ ንእሽተይ ዘላትኒ ተመክሮ ማለት ብዙሕ ክንከዶ ዘሎና ነገር ከም ዘሎ ይረአየኒ ማለት እዩ ሓደ ንኣምላኽ ነመስግኖ ኣምላኽ ሲ ብጣዕሚ ከም ኣብ ዝኸትካዮ ኣብያተ ክርስትያናት እቲ ብዙሒ ቆልዑትን ብዙሒ መንእሰያትን እቲ እግዚኣብሔር ኣምላኽ ኣብ ህዝብና ዝገብሮ ዘሎ ነገር ክትሪኦ ከለካ ኣምላኽ ሲ ከምዚ ብዙሕ ግዜ እንታይ የብሎም ቤተክርስትያንና እግዚኣብሔር ከመይ ዝኣምስለ እንዳእቲ ሂቡና ዘሎ ኣምላኽ ሲ እዚኣቶም ሲ ኣብ መንጎና ሲሂቡና ኣሎ ሚእትን ኣባና ቤተክርስትያንና ክሳዕ ሚእትን ስሳን ዝኾኑ ቆዑ ኣለውና ኢቫንጀሊዝም ምግባር እኳ ፅቡቅ ክነሱ ናብ ደገ እንዳወፀካ እኳ ምስክርነት ምግባር ፅቡቅ ክነሱ ኣብኡ ከዓ ምንም ዓይነት ግን ኣምላኽ ገይርዎ ነዞም መንእሰያትን ነዞም ህፃናትን እዚኣቶም ሲ ብፍርሃት እግዚኣብሔር ኣምላኽ ዓብዮም ኣብ ጎይታ እንተ ደኣ ተተኺሎም ሲ ክንደይ ኮይኖዮም ክፍሪ ክትሪኦ ከለካ ግን ኣብ ዝተፈላለዩ ኣብያተ ክርስትያናት ኮንፈረንስ ነዳሉ ኣዝ በይዚክ ኣዝ ምናልባት ማለት መፅር ሓደ ንእሽተይ ዝኾነ ነገር ማለት እዩ ኣብኡ ግን ክዳሎ ከሎ ኩሉ ነቲ ዓብ ዝኸውን ጥራይ ሕጂ ቲ መሪሕነት እቲ ዘሎና ሪሶርስ እቲ ብናይ ብሓይሊ ሰብ ይኸውን ዘለዎ ብሓይሊ ገንዘብ ይኹን ብሓይሊ ዝተፈላለዩ ነገር ሲ ናብኡ ገፁ ዝከብል ዘለዎ ስ ይመስለኒ እግዚኣብሔር ሲ ሂቡና ኣሎ መዚኣቶም እዚኦም ከዓ እንተ ፍሬዮምን ዓብዮምን ከዓ ብዙሕ ከዓ ንመንግስቲ እግዚኣብሔር ኣምላኽ ክጎዩ ዝኽእሉ እዮም ካልእ እንታይ ዘለዎም ካብታ ዘላት ንእሽተይ ተመክሮ ምስ መንእሰያት ምዕያይ እውን ካብታ ዝረአኽዋ ከዓ ማዕርክ እንደይ ከዓ ገሪ ዝኾነ ልቢ ዘለዎ እዮም ጎይታ እውን ተዛሪቡ ኣሎ ከምዞም ህፃናት ተ ይኮንኩ መንግስቲ ኣምላኽ ትርእዋ ይትክእሉን ኢኹም ስለዚ እዞም ህፃናት እዚኣቶም ሲ ኣብዚ እዋን እዚ ኣዝዩ ክፉት ዘለዎ ልቢ ሞ ዓለም ከዓ ትሻሞም ዘላያ ኖ ምስ ብኡ መጠን ግን ኣብ ደገ ከዓ ብጣዕሚ ብዙሕ ዝብድሆም ነገር እዩ ዘለዎ ሓደ ግዜ መንእሰያትና ሓቲቶምኒ መንእሰይ ከለካ እንታይ ሓሊፍካ ምዝናትና እንታይ እናፃፀር ኢሎም ዋ ምዝናትኩም ሞ ከመይ ገይረ ክናፃፅሮ ምንም ኮምፓረብል ከማ ኣይኮነን ኢሉ እዮም ብፍላይ ኣብዚ ዌስት ማለት ክነብር ከሎካ ንዕና ሲ ነቲ ዚ ዘጋጥም ብዙሕ ነገራት ሲ ዋላ እውን ክንገብሮ እንተበልና ሲ ኣይነበረን ከባ ንየብልና ኖት እንተከድና ከድና ስክዕሰይ ንፃት እንተከድና ከድና ስለዚ ናብ ቤተክርስትያን እናመፃና ኣብዚ ግን ኣዝዩ ብዙሕ ብድሆታት ኣሎ ስለዚ ኣይ ቲንክ ከም ቤተክርስትያን ነዚ ሲ ምርዳእ ሲ የድሊ ማለት እዩ ካልእ እቲ ዘሎና እንታይ እዩ ንሶም ኣብ ዝተወሊዶም ዓብ ኣሎ ደቅና ሳብ ዲያስፖራ ብፍላይ ዘለዉ ሲ ተወሊዶም ኣብዚ ዓብ ኣሎ ናይ ቋንቋ ብድሆ ኣለና ማለት ንሕና ኩሉ ነገርና ኣብ ቤተክርስትያንናስ ሓደ ወርሒ ኣብ ወርሒ ሓንሳብ ናይ እንግሊዝ ሰርቪስ ጀሚርና ኣብናይ ኣዳልት ኣብቲ ናይ ዓበይቲ ሰርቪስ ዘሎ ማለት እዩ ሕጂ ብዙሕ ቃልሲ ተሓሊፉ ሰለስተ ዓመት ብጣዕሚ ብዙሕ ካብቲ ዓብዪ ዳርጋ ብትግርኛ ዘይከውን ዝብል ነገር ብዙሕ ነይሩ ማለት እዩ ሕጂ ሓደ ካብቲ ዝነበረ ዕቃበታት እንታይ እዩ ዋዕ ኮፍ ኢልና ክንሰምዖም ዘይንክእል ገለ ነይሩ ናይ ቋንቋ ፀገም ዘሎ ዓብ ስለ ዘሎ ርዳእኒ ከምኡ ከም ዘለዎ ግን እንታይ ስሒትና ነርና ሰለስተ ሰንበት ሙሉእ ግን እዞም ሕፃናት እዚኣቶም ምሳና ኮፍ ኢሎም እዮም ዘምልኹ እቲ ቋንቋ ብዙሕ ኣይርድኦም እዩ ነዊሕ ግዜ እዚ ኩሉ ክኸዱ ከለዉ ግን ንሕና ናና ጫማ ሳብቲ ናታቦቶም ክንኣትዛ ይክኣልናን ኣለና ጥራይ ናና ነገር ኢና ንገብር ሕጂ ሲ ኣነ ንጎይታ ፍሊጥ ኣለኹ ዓብይና ኢና ንሕና ንእግዚኣብሔር ተሓላፍነት ሂቡና ዘሎ ነዞም ቆልዑ እዚኦም ከመይ ገና ከምንድግፎም እሞ ኣይ ቲንክ ክንርድኦም የድልየና ማለት እዩ ኣብቲ ናታቶም ቦታ ክንኣቱ የድልየና ከገልግሉ ከለዉ እቲ ባህሎም ክንርድኦ የድልየና ሓደ ግዜ ሂብናዮም ሻገለ ክዕድሉ ሂብናዮም ኣባና ሲ ድሓር መፂኦም ናባይ ኮምፕሌን ገይሮም ድሕሪ ሕጂ ብዚኣ ከይትእርወና ለ እሂ ዋዕ ኢኖ እንታሃብኩም ሲ ኣንታ ዝንዶ ናህና ባህሊ ስለዝኾነ ዩ በቲ ፍቅርስ ኣሎ እቲ ፍቅሪ ግን ዝያደ ተምፃለ እዚኣ ጥራይ ድካ ተቐብለኒ ገለ ሕጂ ንኣቶም ኣብዚ ዝነብሩ ስለ ዘለዉ ክንርድኦም የድልየና ከም ዓበይቲ ሲ ንሕና ኢና ኣብቲ ናታቶም ኣቲና ክንርዳእ ዘድልየና ሞኒ ሕጂ እቲ ሓደት ሪሶርስ እዩ ዘድሊ ነገር ምግባር ብድሕሪኡ እቲ ባይታ ዘለዎ ክንፈልጥ የድልየና ዘጋጥሞ ኣብ ቤት ትምህርቲ ድዩ ኣብ ስራሕ ድዩ
ኣብ ደገ ድዩ ምስ መንእሰያት ዘለዎም ቶም ንኣሽቱ ዘለዎ ድዩ ብኩሉ ነገር የድሊ እቲ ካልእ ዝረኣኽዎ ቁሩብ ንፁር ዝኾነ ካሪክለም ከዓ ዘይምህላው ኣብያተ ክርስትያናት ማለት እየ ጅሲ እንታይ እዮም ክመሃሩ ፅባሕ ሰንበት እንዳኣ ተባሂሉ ሲ ሕጂ እውን እንተኾነ ሪሶርስ ኣሎና ኣሎ ኣሎ ዚ ኣብ ዘለናዮ ሲ በቃ ብዙሕ ሪሶርስ ኣሎ ኣባና ሕጂ ስክሪፕቸር ዩኒየን ዝበሃል ኣሎ ናቱ ሪሶርስና ንጥቀም ኣብ ሰለስተ ርሑ ሰለስተ ርሑ ኦርደር ንገብሮ ናብ ደጎ ኮንካ ክትምህር ትኽእል ኣብ ውሽጢ ቤት ኮንካ ክትምህረሉ ትኽእል ነገር ኣሎ ኣብ እግዚኣብሄር እንተ ሓይልን ፀጋን ሂቡ ሞ እቲ ግዜ እተ ሃልዩ እቲ ፀጋ እተ ሃልዩ ሕራይ ማቴርያል ክተዳሎ እተ ተኻኢልካ ፀገም የለን ግን ብዙሕ ግዜ እንታይ ይብል እተ ስለ ዘሎስ ንምንታይ ደ ንጥቀመሉ ንዑ እዞም ስባ እዚኣቶም ሪሰርች ገይሮም ንቆልዑት እንታይ ዝርድኦም እንታይ ማቴርያል ዘድልዮም ብከመይ ገይሮም እዮም ክመሃሩ ዝኽእሉ ከመይ ጌርካ ኢኻ ትናታቶም ኣቴንሽን ወይ ድማ ትናታቶም ኣቀልቦ ሲ ክትስሕቦ ትኽእል ምክንያቱ ቆልዓስ ኣቃልቦ ክትስሕቦ ኣለካ ኮፈል እናበልካ እንተደበልካየ ነው ከመይ ገይሩ ኮፍ ደይብለ ይገበርካ ኣሎ ከመይ ገይሩ ኮፍክ ሕጂ ኣብቲ ካሪክለም ንፁር ዝኾነ ካሪክለም ክነቐምጠሎም የድልየና ማለት እዩ ኣብቲ ትምህርቲ ሰንበት ክኸውን እከሎ ንሕና ሲ ኣነ ዘይርስዖ ኣብ ክርስትና ሂወተይ እንተ ሃልዩ ትምህርቲ ሰንበት ዝምህረ ዝነበረ ዝሓዊ ፋንዳሜንታል ዝኾነ ለውጢ ኣብ ሂወተይ ገይሩ ዝብሎም ትሕቲ ጎይታ ከዓ ኩሉ ናይ ጎይታ እንድዩ ግን ኣሎ ሓውና ካብቲ ነጋሽ ብዙሕ ዝምህረና ስለ ዝነበረ ክርሱ ኣይክእልን እዩ ምክንያቱ ካብኡ ጀሚርካ ድትከል ነገር ስለ ዘሎ ትንእሽተይ ከለካስ ኣለዎምን ሕጂ ኣብቲ ሕጂ እው እንተኾነ ኣብቲ ስትራክቸር የድሊ እዩ ዋላ ንቆልዑት እንተኾነ ንፁር ዝኾነ ስትራክቸር የድሊ ሞ ምርዳእ ነቶም ቆልዑት ኣምላኽ ዝሃበና በረከት ምዃኖም ምፍላጥ ግራት ምዃኖም እዚኣቶም ዓለም ክትመልኦም እያ ዓለም ወይ ትወስደ እያ ወይ ድማ እግዚኣብሔር ሂቡና ኣሎ ንሕና በቲ እግዚኣብሔር ዝሃበና እንተ ዓይና ከዓ ንኣምላኽ ብቑዓት ዝኾኑ ህዝቢ ኮይኖም ከዓ ጠጠው ክብሉ ከዓ ታግደና ከዓ ክንገብር ኢና እንታይ ዕዘብ ኣነ ገና ቆልዑ ከለዉ ስለ ዝረኣናዮም መብዛሕትኦም ኣብ ደረጃ ብዓብዪ ብደረጃ በፂሖም ምናልባት ገሊኦም ልዕሊናዎም ብትምህርትን ብተመክሮን በፂሖም ከምዚ ቆልዑ ንሪኦም ነገራት ኣሎ እዚ የጋጥም ዶ ርኢካዶ ትፈልጥ ካብዚ ኸ ገለ ከመይ ጌርና መወፃና እንታይ እንተድግበር መሓሸት ኣደጋ ሓደ ነገራት ዘኪርካ ንፋክት ዝሓለፈ ክልተ ሰሙን ማለት እዩ ምስቶም መንእሰያት ዘለዉ ተኣኪብናየና ገላ ካብቶም መንእሰያት ሕጂ ሓደ ካብቶም ደቀ እንታይ ኢሉ ኣን ዋላ እቲ ቋንቋ እኮ እዩ ዘይተቀየረ ዘሎ ኢልና ስጋ ሕጂ ሳንደይ ስኩል ትብሉና ኢሉ ምክንያቱ እዚኦም ደቂ 21 ዓመት ደቂ 22 ዓመት ካብኡውን ሓሊፎም ገሊኣቶም ኣብ ስራሕ ዓለም ተዋፊሮም ብዙሕ እዮ ዝዓዩ ዘለዉ እዮም ንዓና ግን ናይ ወላድ ነገር ኩሉ ግዜ ወላዲ ከዓ ዋላ ሓዳር ገይሩ ኣብ ንዓናውን ወለድናውን ከምኡ ነ ገና ቆልዓ ዘሎ እዩ ዝመስለካ እዚ እቲ ዝበልካዮ ነገር ኩሉ ግዜ ንቆልዓ ሲ እቲ ሓላፍነት ምስካሞም እየ ዝብል ኣነ ኣብቲ ሓደ ዋላ እቲ ቋንቋናውን እንተኾነ ውላድካ ሲ ስጋዕ ዝተወሰነ ግዜ ከምዝግበር እንዳበልካ ካ ትፀምሕ ብድሕሪ እዩ ግን ዓርክኻን መማኸርትኻን እዩ ዝኸውን ኣብቲ ዘሎካ ናይ ቤትካ ዘሎ ነገር ኩሉ ሲ ተዋስኦ ምክንያቱ ፅባሕ ንግሆ እቲ ኣርዑ ተሸኪሙ ክኸይድ ስለ ዘሎ ፅባሕ ንግሆ ሲ ሰብኣይ ኮይኑ ከዓ ንሱ ወይ ከዓ እታ ሰበይት ጓል ከዓ ሰበይቲ ኮይኑ ከዓ ቤቶም ሒዞም ክኸዱ ስለ ዘለዎም ማለት እዩ ስለዚ ቤተክርስትያን ከዓ ልክዕ ከምዚ ከምቲ ጎይታ ንማሕበሩ ሲ ምስ ሰብኣይን ሰበይትን ገይሩ ከም ምስ ቤት ዘነፃፀራ ልክዕ ኣብዚ ከዓ ከምኡ ክንገብር ዘሎና ይመስለኒ ሕጂ እንተዝከኣል ይብል ካብቶም መንእሰያት ኣብቲ መሪሕነት እንተዝኣት ንሕና ሲ ዋላ ብዙሕ እንዳገበርና እኳ ክነስና ከምቶም ምስኣቶም ዝዓበዩን ኣብ መንጎኦም ኮይኖም ከዓ በቲ መገዲ ተሓሊፎም በፂሖሞ ዘለዉ ከምኦም ክንኮነሎም ኣይንኽእል ኢና ከም ቦታት ከም ኣዴታት ጎባይት ክንገብረሎም ንኽእል ኣሎ ክንምሮም ንኽእል ንኸውን ገለ ዝተፈላለዩ ነገር ኣሎ ድሩትነት ግን ኣለዎ ሕጂ ሲ ንዕኦም ሲ ኩሉ እዋን ክዋሱ ኣብቲ መሪሕነት እውን ክኣት ኢንፋክት ክሳብ ምናልባት ንዓቶም ናይ መንእሰያት ተባሂሉ እውን ኣሎኬት እንተዝግበረሎም ካብቶም መንእሰያት ምሳኻ መፂኦም ኣብቲ መሪሕነት ተኣኪቦም ዝማሃር እዮም ዘለዉ መንተርሽፕ ኣሎኖ እዚ ሳብ ኩሉ ዘሎ ኮዩ ሓደ ሰነት ዝኣቱ ዝኸባካትኩም ወይ ኣባና ኤምፒ ንብሎም ኣብቶም ምሕደራ ዘለዉ ሲ ሳደሊ ብሓንሳ ኣይኮኑን ዝመፁ ኢንተርንሽፕ ድዮም ዝብልዎ ካልእ ዝተፈላለዩ ነገር ኣለዎም ሕጂ እዚ ዓይነት ነገር ክንገብር እንተንኽእል ንዓኣቶም ውን ማለት እቲ ኦነርሽፕ እንታይ እዩ ዝበሃል ዋንነት ይስማዕ
እዚስ ናተይብ ዶ ማለት እዩ በትሓደ ወገን ግን አጽብቆም ከአይኹል እዮም ዳርካ ቀሰይ እንዳበልና እቲ ሐላፍነት ካኒ ንህቦም ኣሎና ማለት እዩ ስለዚ ካብቲ ከምዝዓበ ይርከጉናይስ ካብ ምግባር ጀሚርካ ካብትን ጥቅሞ ቋንቋታት ጀሚርካ ኣብቲ ቤተክርስቲያን ፅፍሒ ዘሎ ዝተፈላለየ ፅሕፊ ናይቲ ቤተክርስቲያን እንህቦም ቦታታት ጀሚርካ ኣሚንካ ከዓ ገዲፍካ ዝግበሩ ኢልካ እቲ ሓላፍነት ናብኣቶም ምውዳቕ በዚ ኩሉ ክንዓየሉ ዘሎና ነገር ዘሎ ይመስለን ንስም ከዓ ዝያዳ ካብቲ ንስኻ ዝሓሰብካዮን ላዕሊ እዮም ኣንሂሮም ሒዞሞ ዝኽእሉ እግዚኣብሄር ተዳሂቦም ነዚ ግን እንታይ ይብል ምናልባት ኩሉ ከይከውን ይኽእል እዩ ምናልባት ግን እግዚኣብሄር ሲ ነዚ ዘልዕሎም ሲ ገለ ሰባት ስለዉ ሕጂ ንዓቶም ናይ ምልላይ ሓላፍነት ኣሎ ንዓቶም ኣለለኻ ንዕኦም ሲ ናይ ሓቂ ኢኩፕ ምግባር ኣብ ብዙሕ ሕማቅ ድማ ከዱሎ መንእሰያት እንታይ እንተገበርና ሓይሽ ሕጂ እተኾነ ምናልባት እንታይ ይረኣየና ኣነ ብዙሕ ግዜ ከምታ ዓንቶ ዩ ዝበልኩዋ ምስ ጋለ ሕዋቱ መንእሰያት ተዛሪበ ኣለኹ ንሕና ናብ ደገ ክንመፅእ ከሎና ዝሓለፍናዮ መገድን እዚ ሕጂ መንእሰይ ናብ ደገ ክመፅእ ከሎ ዝሓልፎ ዘሎ መገድን ክትርኢ ከለኻ ማለተይ ብናፃፀር ነገር ውን ኣይኮነን ማለት እዩ ስለዚ ኣይ ቲንክ ካብ ምንታይ እዩ ክርዳእ ዘለዎ ነቲ ሰብሲ ይርዳእካ እየ ክትብሎ እውን ኣይትኽእልን ኢኻ ግን ብዝተካእለ መጠንሲ ኣብ ጫሙቅ ክትኣቱ ምፍታን እዩ ማለት እዩ ሕጂ እቲ ብዙሕ ኣዘራርባ ኣሎ ሕጂ ማለት ብዙሕ እዋ ሎሚ ዝመፁ ዘለዎ መንእሰያት እኮ ትብል ትሰምዕኖ ግን እሶም ዝሓለፍዎ ከዓ ክነግሩካ ከለዉ ክትብ ዋው ትብል ኣቲ ኣምላኽ ከምዚ ኢሉ ከማን ደው ኢሉ ከይድ ምክኣሉ ሰሪሑ ኣትዩ ምውፃእ ምክኣሉ ሲ ከመይ እግዚኣብሄር ፀግኻ ስለ ዝበዝሐ እዩ ኢኻ ትብልኖ ስለዚ ኣይ ቲንክ ሓደ ካብታ ክልል ቤተክርስትያን እናወፂእና ኪዱ እንዲኢሉ ጎይታ ወንጌልሲ ይኸይድ እዩ እምበር ክመፁካ ይኩምካ ትፅበዮም ስለዚ ናብኣቶም ሓደታት ክንከዶ ዘሎና ነገር እዩ ክንከይድ ንከሎና ከዓ ኣብቲ ናታቶም ኒድ ምእታው ከምቲ ጎይታውን ከምቲ ያቆቡን ዝበሎ ማለት እዩ ምናልባት ሓደ ሰብ ጠሚዩ እንተመፀስኒ ብላዕ ስተ ኪድ እንተበልካዮስ እንታይ እሞ እታ ዘላትካ ተይብካያ ግን ስለዚ ኣቲንክቲ ቶም መንእሰያትና ኣበይ ኩነታት ከም ዘለዉ ክንፈልጥ ከድልየና እዩ ካብኡ ኢና ክንብገስ ንኽእል ካብኡ ተበጊስና ሽዑ ንሕና ከእግዚኣብሄር እንታይ ሂቡና ኣሎ እሞ እንታይ ክክንቡ ዝዓበየ ህያብ መቸም ናይ ጎይታ እዩ እግዚኣብሄር ከዓ ንውሽጢ ክበፅሕ ዝኽእል ዝገበርካ ተገበርካ ጎይታ እዩ ክፍውስ ዝኽእል ጎይታ እዩ ከፀናንዕ ዝኽእል ጎይታ እዩ ከበርትዕ ዝኽእል ጎይታ እዩ ደው ከብል ዝኽእል ግን ወላፍቲ ቋንቋና ጀሚርካ ውን ሓደሓደ ግዜ ከምዘይትግብ ዝበሃል ኣዘራርባ ኣሎና ሰብካ ሽዑ ኣብታ ውሽጢ ከለካ ኣየ ስኻ ኣብታ ውሽጢ ተተኣት ብለካ ምክንያቱ ታትኻ ትኸዳ ዘለካ ነገር ታተሓልፋ ዘለካ ነገር ንስኻካ ትፈልጣ እቲ ሰብ ግን ብናት ወገን በታነ ዘለዋ ነገር ግን በቃ ወዲእዎስ እዚ ሲምፕሊፋይ ጌርካ ነገር ምርኣ እዩ ስለዚ መናእሰያት ናብዚ እዋን እዚ ብዙሕ ዝሓለፈ እዩ ኣብ ሓደ ሃገር ክሓልፍ እንከሎ በቲ ሓደ ክኸይድ እንከሎ ዋላ ውሽጢ ሃገር ዘለውን እንተኾነ ማለት እዩ ብኩሉ ስለዚ እግዚኣብሄር ሲ እናፀለናስ ኣብቲ ናታቶም ጫማ ክንኣቱ ሞ ክንወፅእ እንኮላይ ክንከይድ እንኮላይ ዝኾነ ይኹን ነገር ሪኣክሽንን እንተረኣና ዝኾነ ይኹን ነገር ተረኣና ካብኡ ከዓ ክንርዳእን የድልየና ማለት እዩ ካብ ሃገርና ወፂና ድነብር ዘለና ኣብቲ ዘለኹሞ ቤተክርስትያን እንታይ ትገብሩ ናይ ባህሊ ፀገማት ኣለኩም ዶ ፅቡቅ ዝኾነ ክኸውን እትደልዮ ነገር ኣሎ እቲ መንእሰይ እንቲ ሕፃን ሲ ተተኻኢሉ ሞ እግዚኣብሄር ሓይልን ፀጋ እንተሂቡ እሞ ወላዲ ከዓ እንተ ፀዓት ገይሩ እቲ ቆልዓንቲ መንእሰይ ባህሉን ቋንቁን ሒዙ ክዓቢ ተማሂሩ ክዓቢ ምግባር ከመይ ግሩም ነገር እዩ ምክንያቱ ሲ ብብዙሕ መገዲ ዓበይቲ ወለድና ብዙሓት ኣብ ስደት ዝነበሩስ ንደቆም ከም ገይሮም ዓብዮም ኣለዉ ካልኦት ከዓ ቅሜና ዝመፁ ስደተኛታት ከዓ ከምኡ ገይሮም ከዓ ዘርእዩና ነገራት ኣለዎ ማለት እዩ ግን ኣይን እቲ ዝዓበየ ናይ ቤተክርስትያን ሓላፍነት ሕጂ እቶም ደቅናሲ ንጎይታ ፈሊጦም ክኸዱ እዮም ስለዚ ሕጂ እቲ ዝተፈላለየ ሞዴል ኒኻ ትርኢ ምናልባት ኣነ እቲ ዝሓሸ ኮይኑ ዝረኣየኒ ንሕና ውን ንጥቀመሉ ሕጂ ቶም ህፃናትና እቶም መንእሰያትናን ዋላ ማቴርያል እውን ዘሎ ብእንግሊዝ ስለ ዝኾነ እቲ ናታቶም ክላሲስ ኩሉ ብእንግሊዝ እዩ ዝግበር ማለት እዩ እቲ ነዚ ግን
ንሳቶም ካ ኣካል ናይታ ቤተክርስቲያን ስለ ዝኾኑ እሞ ከም ቤተሰብ ከዓ ብሓደ ክትከውን ስለ ዘሎካ ከዓ ንሕና ከዓ እታ ኣወድሒ ሓንስኣ ዘላትና መደብና ከዓ ብእንግሊዝ ገርናያ ማለት እዩ። ምክንያቱ ንሕና ክንከዶም ዋላ ንሶም ክስታይ ተደይ ኮይኑና ገሌና ድር ገፍገፍ እንዳበልና ቋንቋና እውን ዋላ እኳ ብዙሕ ክስታይ ተ ዘይኮነ ግን ኣትሊስት ክርድኡና ክእል እዮም። ፅዋሕ ንጎካ ንሳቶም ኢነውቲ ፀሎታይ ሲ እግዚኣብሔር ሲ ተይ ኮቨር ገይሮም ንሳቶም ሲ ንሶም ከገልግሉ ንሳቶም መራሕቲ ኮይኖም ንሳቶም ሓላፍነት ወሲዶም ንሳቶም ኩሉ ነገራን ክገብሮ ምርኣይ ካብ ዝዓቢ ነገር የልዎን ማለት እዩ። ስለዚ ነዚ እተ ኮይኑ ከዓ ኣብዚ ዘለናዮ ሃገር ከመይ ጌርና ኢና ነዚ ክንገብሮ እቲ ባይታ ዘሎ መቸም ኣብቲ ሓደ ዘሎን ኣብቲ ሓደ ዘሎን ክፈላለ ስለዝኽእል ብብዙሕ ነገር ግን ድማሳሰል ነገር ድማ ኣለዎ ማለት እዩ። ቶም ህፃናት ህፃናት እዮም፣ ቶም መንእሰያት መንእሰያት እዮም። እቲ ቋንቋ ናይ ባዕሉ ዝኾነት ናይ ባህሊ ነገር ካልእ ኮምፕሌክሲቲ ዝተፈላለዩ ሃገራት ሓሊፍካ ምምፃእ እሞ ንሱ ንባዕሉ ዞም ፀፅልዋታት እሱ ኣብ ኩሉ ኣብ ቦትኡ ዘሎ ነገር እዩ። ስለዚ እታ ምናልባት ዝሓሸት ኣብ ዝተፈላለየ ኣባኻትኩምን ኣብ ቤተክርስትያን ዝረአኹዋ እንታሃልዩ እቶም ህፃናትና እቶም መንእሰያትና በቲ ሎካል ዝኾነ ላንጎጅ ግን በኣና ካልእ ምናልባት ካልእ ሰብ ኣምፂኻ መምህር ፀዊዒካ ዝበሃል ነገር ኣሎ ከኣል እዩ ጌጋዊ ማለት ኣይኮንኩን ግን ብዝተካእለ መጠን እግዚኣብሔር ሲ ነዚኦም ፆር ዘለዎ ሰብ ኣብ መንጎና ዝቐመጦስ ኣሎ ካብ መንጎኦም ከኣሎ ስለዚ እግዚኣብሔር ከዓ ሰባት ከተንስእ ኣብቲ ቋንቋን ኣብቲ ካሪክለምን ኣብዚ ኣውታት ግን ንፁር ዝኾነ ነገር ኣቐሚጥካ ምኻት ግን የድሊ ማለት እዩ። እንታይ ርኢ ኣነ እንድሕር እዛ ኣብ ሕዝናያ ዘለና እምነት ኣብ ደቅና ንድሕር ዘይሕሊፍናያ ብሓቂ እቲ እምነትና ሲ ቀፅል ኣይክእል ክርስትናና ሂወትና ሲ ኣብ ደቅና ኢንቨስት ንገብሮ ኣብ ደቅና ንተሓላልፎ ነገር እዩ ኣዝዩ ዓብዪ ዝኾኑ ሞ ስዝቀፅል በርትዕ በቲ ዘለዎን ኣብቲ ቤተክርስትያናት እውን ንቆልዑ ኣቓልቦ ዝያዳ ክህባ እቲ ዝመኸርካዮ እቲ ዝሃብካዮ ሓሳባት ኩሉ ኣዝዩ ጥዕሚ እግዚኣብሔር ይባርኽካ።